سلام سلام كورات خاتلتي كمي كأنيهم كمي تصنيحهم نلمعنتي أزياء طعمتي فليز بلت نايت مقبي حيزلكم متير لهم فوكاس ملو تحسو زلوا أو حد إرقزي خندالو نخل كم مجمريا كسام موداتا كتريوا بخبري عدم رأيوا مو هاي مثل زقنا ناي سعرات دي مثل زقنا ناي طعمي حيزلكم متير خمس تريوا زلهم نختريوا أزيو دس بل نختبر عمه نقرأكم أيكلني إركاز قرطم بلعي شح زبل مالتي حبيرنا نسرحيا مالتي أبزي حنتي ملنزاني حاتيبه قريت ايا اللهم مالتي كلتا دنش نقس بلا أبزي بربرة تصليم تهلينا ጻዕዳ ሽጉርቲ ክንጥቀም ንኽእልና ኣነ ግን ኣጋጣሚ በርበረ ጸሊም ኣይጸንሐንን እዚ ናይ ግሪክ ቀመም ዝተሓዋወሰ ጨው ናይ ዘይቲ ናይ ኣውሊዕ ተጠቂመ ኣለኹ ማለት እዩ ካብ 15 ስጋብ 20 ኣብ ፎርኖ ክንጠብሶ ኢና ማለት እዩ ኣብ ባዴላ እውን ክንጠብሶ ንኽእልና ዘይቲ ምስቲ ፆም ምዃኑ ገለ ቅብኣት ከይበዝሐና እምበር ከምኡ እውን ክንገብር ንኽእልና ማለት እዩ ኣብዚ ሕጂ ሓንቲ ሽጉርቲ ተጠቂመ ኣለኹ እቲ ኣብ ትከታተሉ ንኩሉ ግዜ ሽጉርቲ ብዙሕ ኣይቆሎን እየ ከምቲ ወትሩ እቲ ማይ ፅፍፍ ምስ በለ ዘይቲ ተጠቂመ ኣለኹ ማለት እዩ رأيوا بزح حيمتنا الله أبزي جنجبل تطعيم الله خمس رأيوا زلهم مالتي سلازي حوات بروخ مجمار 4 أم يقبر لنا هزبنا خاب كوينات كور خوينات يوصايو هزبنا قسانت يفتر له بعلو كله مالتي سلازي خمس رأيوا زلهم كلت خوميدرة فريش كوميدرة تطقمي ከመዓቐና ማለት እዩ ዝኾነ ሳልሳ ገለ ኣይተጠቐምኩን ኣለኹ ኣልጫ ኢና ክንሰርሓ ማለት እዩ ብፃዕዳ እውን ክንሰርሖ ንኽእልና ብቀይሕ እውን ክንሰርሖ ንኽእልና ማለት እዩ ኣነ ግን በልጫ ኣልጫ ክሰርሕ እየ ለማዓንቲ ማለት እዩ ኣብዚ ትሪእዎ ኣለኹም እቲ ኮሚደረ ምእንቲ ሙት ክብለልና ግዜ ከይወስደልና ኣብቲ ማእኸል ንገብሮምሽ ከምዚ ዘሪአኩም ዘለኹ ማለት እዩ ንኸድኖ 2 ደቂቕ 3 ደቂቕ ራእይዎ ሞት ይብል ማለት እዩ ስለዚ ዘለና ቀመም ኣብ ገዛና ዝፀንሐና ቀመም ንጠቐም ማለት እዩ ኣብዚ ሕጂ እዚ ሰናፍጭ ናይ በዓልትና ናይ ሓበሻ ተፀኒሕና ፅቡቕ እዚ ፀኒሕና ከዓ ዘሪአኩም ዘለኹ ኦርጋኒክ እዩ ኣብኡ ትሪእዎ ኢኹም እቲ ተጠቒሞም ዝሰርሕዎ ማለት እዩ ናይ ፆም እዩ ንሱ ክትጥቀሙ ትኽእሉ ኢኹም ብፍላይ እቲኦም ኣወዳት ማለት እዩ እቲኦም ኣብ ገዛና ኣጋጣሚ እንድሕር ፀኒሕና ከዓ ካብኡ ክንጥቀም ንኽእልና ዋላ ብዘይ ንሱ እውን ክንሰርሖ ንኽእልና ግን ተሃሊኩም ፈትንዎ ኣዝዩ እዩ ዘጥዕሞ ማለት እዩ ንእሽተይ ፍርቂ ማንካ ሓደ ማንካ ማለት እዩ ካብኡ ንላዕሊ ክበዝሕ የብሉን ኣብዚ እቲ ቀመማት ተጠቐምኩሉ ኩሉ የሪአኩም ኣለኹ ብውሽጢ እውን ከምኡ ትብልኒ ኢኹም እቲ ቅመማት ተሪእና ስለ ትብልኒ እንደገና ኣብ ኮመንት እውን ትፅሕፉ ኢኹም ስለዚ የሪአኩም ኣለኹ ማለት እዩ ኣብዚ ከዓ እቲ ዓደስ ፅቡቅ ገርና ክንሓፅቦ ኣለና ስጋብቲ በቃ ማይ ዝኸውን ማለት እዩ ክፀሪ በቃ ማይ ክኸውን ኣለዎ እንድሕር ሓፂብናዮ ገለገለ ሰብ ቅሓር ይገብረለይ እዩ ስለ ዝብል እቲ ዓደስ ፅቡቅ ገርና እንድሕር ሓፂብናዮ ካብ ቅሓር ናፃ ንኸውን ማለት እዩ ሕጂ እቲ ኣነ ዓደስ ተጠቒመሉ ዘለኹ ቀልጢፉ እዩ ዝበስል ካብዚ ፍርይ ዝበለ ምሻሎ እንድሕር ተጠቒምና ንሱ ፅቡቅ እዩ ቀሲሉ እዩ ንሱ ዝበስል ማለት እዩ ሕጂ ኣነ ግን ከምቲ ትሪእይኒ ዘለኹም ቅስ ኣቢለ ብትሑት ሓዊ ክሰርሖ እየ ማለት እዩ ምክንያቱ ግዕትዕት ምእንቲ ከይብል ስጋብቲ ድንሽ እቲ መለንዛናይ ስጋብ ዝበስለልና ቀስ ኣቢልና ብትሑት ሓዊ
ንሰርሖ ማለት እዩ ከም ትሪእዎ ዘለኹም ሕጂ ወዲኡ ኣሎ እዚ ማለት እዩ ከም ዘርእየኩም ዘለኹ ሕጂ ናብቲ ዓደስና ክነትዋ ኢና ማለት እዩ ኣብዚ ሕጂ ፃዕዳ ሽጉርቲ ሓደ ማንካ ዝኸውን ክልተ ጉዕ ተፀኒሕና ማለት እዩ ብጣዕሚ እዩ ጥዑም ዝገብሮ ተዘይፀኒሕና ከዓ ጨው ኣብዚ ጨው ይጥቀም ኣለኹ ኩሉ ማለት እዩ እቲ ቀማማት ገለ ኩሉ እቲና እቲ ድንሽ ኩሉ ንእትዎ ማለት እዩ ክሰማመዐልና በሲል ስለ ዝኾነ ብዙሕ ኣይፀንሕን እዩ ሓደ 5 ደቂቃ ኣትሕት ኣቢልና ትሓዊ ከነሰማምዖ ኢና ማለት እዩ ስጋብ 10 ደቂቃ እውን ከነፅንሖ ንኽእል ኢና እቲ ዓደስ ግን እንሻሎ ብሂወት ክኸውን ኣለዎ ከምዚ ትሪእዎ ዘለኹም ማለት እዩ እቲ ድንሽ እውን ማረኽስታይ ክኸውን የብሉን ክሰባበር የብሉን ኣብዚ ሕጂ ዝማሪኖ ተሃሊና ዝማሪኖ ክንጥቀም ንኽእል ኢና ኮርያንደር ተሃሊና ዝኾነ ማለት እዩ በርሰሜሎ ካብቲ ኣቁፅልቲ ተፀኒሕና ተዘይፀኒሕና ከዓ ፃዕዳ ሽጉርቲ ጅንጅብል ስለ ዝገበርናሉ ኣዝዩ ብጣዕሚ ክጥዕም መዓት እዩ እዚ ብቅጫ ክንበልዖ ንኽእል ኢና ብባኒ እውን ክንበልዖ ንኽእል ኢና ምስ ሩዝ እውን ክንጥቀም ንኽእል ኢና ማለት እዩ ብዝተፈላለየ ክንበልዖ ንኽእል ኢና ኣነ ግን ኣጋጣሚ ብጣይታ እየ ኣዳለየ ማለት እዩ ብፍላይ ኣወዳት እንድሕር ሃልይኩም ግን ብዝኾነ ክትበልዕዎ ትኽእሉ ኢኹም ክጥዕም መዓት እዩ እንደገና ከዓ ብፍላይ ፃዕዳ እንተኮይኑ ካብ በርበረ ምሻሎ ሓደ ሓደ ግዜ ናፃ ክንከውን ኣለና ካብቲ ማራ ዝቁሎ ሽጉርቲ እውን ከምኡ ኣብዚ ሕጂ ፃዕዳ ሽጉርቲ እየ ትሪእዎ ዝፀናሕኩም ፃዕዳ ሽጉርቲ ሓደ 4 ገለ ዝኸውን ጭላፍ ተጠቒመ ኣለኹ ኣብዚ ሕጂ ፋብሪካ ሓርጭ ተጠቒመ ኣለኹ ፋብሪካ ፓውደር ማለት እዩ ዋላ በርበረ እውን ክትጥቀሙ ትኽእሉ ኢኹም ጃነ ካብቲ በርበረ ናፃ ክኸውን ስለ ዝደለኹ በርበረ ተጠቐምኩ ናብዚ ለማዓንቲ ማለት እዩ እዚ ሕጂ ብላዕሊ ክንገብረሉ ኢና ከም ትሪእዎ ዝፀናሕኩም ብዙሕ ዘይቲ ተጠቐምኩ ብፍላይ ፆም ምስቲ ጠሚናዮ ዝወዓልና እቲ ቀጢን ዘይቲ እንድሕር ኮይኑ እሞ ብብዝሒ ንጥቀም እንድሕር ኮይና ምሻሎ ንጥዕናና ፅቡቅ ኣይመፅን እዩ ምስቲ ፀሚምናዮ ዝፀንሐና ብፍላይ ኣብዚሕና ስለ ንበልዕ ዘይቲ ተወሓደ ፅቡቅ እዩ ማለት እዩ ከምኡ እውን ዘይቲ ናይ ኣውሊዕ እንድሕር ኮይኑ ተተኻኢሉ ተመራፂ ማለት እዩ ኣብዚ ወዲኣ ኣላ ማለት እዩ በርሰሜሎ ብላዕሊ እቲ ዝረኣኹሞ ከዓ ብላዕሊ ንዲኮር ዋላ ከማን ንመቃረቱ ብጣዕሚ ክጥዕም መዓት እዩ ዝገብሮ ፈትንዎ ዋላ ሓንቲ ግዜ ይወስደልካኒ ሕጂ ንኣብነት ጠስሚ እንድሕር ኮይኑ ፅቡቅ ጌርካ ጨርጨር ስጋ ዝብል ትፀንሕ እሞ ናብቲ ፀብሒ ክትገብሮ ከለካ ድምፂ ይገብር እዩ ዋላ እውን ከምዚ ብጣዕሚ ደስ ይብለካ እዩ ማለት እዩ ኣነ ግን እቲ ናይ ኣውሊዕ ዘይቲ ስለ ዝኾነ ንሱ ተጠቒመ ዘለኹ ብዙሕ ክፈልሕ ኣይደለኽዎን ከም ትሪእዎ ዘለኹም ማለት እዩ ኣብዚ ሕጂ ሰላጣ ብጎኒ ተጠቒመ ኣለኹ እንቲኣ ፀብሕና ኣብቲያ ማእኸል ክንፀብሓ ኢና ማለት እዩ ረኣይዎ እሞ እንታይ ዝኸውን ስጋ ዋላ ብስዕረት እዚ ኣብ ቁፅሪ 1 ትሰርዖ ማለት እዩ ክጥዕም መዓት እዩ ፈትንዎ ኣሕዋት ጠፊአኩም ፀኒሐ የቕረይታ እንዳሓተትኩ ኣዝዩ ኣዝዩ ፅቡቅ ፅቡቅ ቪድዮታት ሒዘልኩም ክመፅእ እቲኦም ሳብስክራይብ ዘይገበርኩም ሳብስክራይብ ገበሩ ካብ ሕጂ ፅቡቅ ፅቡቅ ዝበለ ቪድዮታት ሒዘልኩም ክመፅእ ንለማዓንቲ ኣብዚኣ ክለና ቻው ቻው ኣብ ቀፃሊ ይረኸበና ባይ ባይ